ሰላም፣ ከመይ ቀኒኹም ክቡራት ተኸታተልቲ? መጀመርያ እንቋዕ ናብዚ ክቡር በዓል ብሰላም ኣብጽሓና። ንኹልኹም ኣመንቲ ክርስትና እንቋዕ ጾመ ልጓምና ፈትሓልና እንዳበልና፣ ሎም መዓልቲ ዝበልናዮ ናይ ኣውደ ዓመት መደብ ቀሪብናልኩም ኣለና። ናትና ሄይር። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። እንታይ እቲ መደብ ግን? ዋላ ናብዚ ገዛ ክተምፅኒ ከለኻስ ዳርጋ ሰርፕራይዝ ይኾን። እታ መደብ ጌና ይሓዝካያን ኣለኻ? እወ፣ ናብዚኣ ኣላ ገለ ክጋብዘካ ዶ ገለ ኢልኪ ምፂእኽኒ? እዋ። መፂአ ኣለኹ። እታ መደብ ናብዚ ቦታ ሒዘካ ድመፅኹ ፊላ ሓወይ፣ መብዛሕትኡ ግዜ ኣብ ስደት፣ ብፍላይ ኣብ ካምፓላ፣ ኩሉ ሰብ ብደገ ኮይኑ ንዝሪኦ ብምሉኡ ሰብ ተሓዊሉ ዝነብር እዩ ዝመስሎ። ክንደይ ሰብ ግን ኣሎ ተሓዊሉ ዘይነብር፣ ብፃዕሩ ዝኾነ ትካል ከፊቱ ድዩ፣ ገሊኤን ቡን እንዳሸቀጣ፣ ብዙሕ ብዙሕ ነገራት ትርኢ ኢኻ ዋላ ንስኻ። ንሎማዓንቲ ከዓኒ መደብና ኣብዚ ኮይንና ክንመርሕ ሒዘካ መፅየ ኣለኹ። መጀመርያ እዚ ዘለናዮ ቦታ እንዳ ሳሚ ሱፐር ማርኬት እዩ ዝበሃል። ኣብዚ ግዜ እዚ ዳርጋ ኣብ መብዛሕትኡ ከባቢ ናይ ካምፓላ እቲ ናይ ቢዝነስ ትካላት መብዛሕትኦም ኤርትራውያን ተቆፃፂሮሞ እዮም ዘለዉ። እዚ ከዓ ብጣዕሚ ደስ ዘብል እዩ። ስለዚ እንዳ ሳሚ ሱፐር ማርኬት ከዓ እዚ ቦታ ክትሪኦ ስለ ዘይትፈልጦ ንስኻ፣ ዘይፈልጦ እኮ። እዚ ቦታ ክትሪኦ። ኣጋጣሚ ግን ይፈልጦ እየ ከዓ። ትፈልጦ ነይርካ? ቅድመይ ግን ኣይትፈልጦን ኢኻ። ከምኡ ክኸውን ይኽእል እዩ እምበር ዘይፈልጦ ኤርትራዊ ኣሎ ኢለ ብዙሕ ኣይሓስብን እየ። እዋ። ትካል። ምክንያቱ ሲ ከምዚ ዝበልክዮ ዳርጋ ኩሉ ኤርትራዊ ኣብዚ ዓዲ ዘሎ፣ ዋላ ኣነ ከምዚ ንስኺ ዝበልክዮ ናብዚ ዓዲ ከይመፃኹስ ናብዚ ክትመፅእ ከለኻስ ዳርጋ ኩሉ ሰብ ተሓዊሉ ዝነብር ወይ ብዙሕ ኤርትራዊ ዘሎ ኮይኑ ይስማዓካ እዩ። ኣብዚ ምስ መፃኹ ግን ኩሉ እቲ ኤርትራዊ ሲ፣ ኩሉ እኮ ተዘይበልኩ ኣሎ እንድዩ ኣብ ሓዋላ ዝፅበ ዘሎ እውን፣ እቲ ዝበዝሐ ኤርትራዊ ኣብዚ ዘሎ ግን ፃዕራም ኣሽሙ ኮይኑ ከም ፃዕራማት እዮም ኤርትራውያን ኣብዚ ዘለዉ፣ ብፍላይ ኣብዚ ዓዲ ዘለዉ ማለት ኣነ ከም ዝሪኦ። ንኩሉ ነገር እቲ ትካላት ኣነ ሕጂ ኣብዚ ናይ ክንስእል ከለና ከምዚ ትሪእዮ ናይ ፊልምታት ድዩ ገለ ኣይንሽገርን ኢና። ክሪኡኻ ከለዉ ተሓጒሶም ይቕበሉኻ፣ ከምዚ ምሽ ኣሎ ይሕግዙኻ ገለ። እዎ፣ ብጣዕሚ። ሕጂ እንዳ ሳሚ ሱፐር ማርኬት መጀመርያ ብሱፐር ማርኬት ጀሚሩ፣ ሕጂ ከም ዝረኣኻዮ እንዳስፋሕፍሐ እንዳስፋሕፍሐ ናይ መርዓ፣ ናይ ኣዳራሽ ናይ መርዓ። ኣዳራሽ ናይ ዝኾነ ናይ ካር ዋሽ። ጥምቀት ናይ፣ ርኢኻዮ ኢኻ እቲ ትካል ባዕሉ እንዳስፋሕፍሐ እንዳስፋሕፍሐ ኣብዚ ደረጃ ዝበፂሑ ኣሎ። ስለዚ ብጣዕሚ ምስጋና ይግብኦም እዩ። ዋላ ንሕናስ ካብ ዜሮ ተበጊስካ እውን ሰሪሕካ ክትምዕብል ከም ትኽእል፣ ካብዛ ዓዲ ስኢልካ ንኻልእ ንፕሮሰስ ገለ ጥራይ ዘይኮነስ ኣብዚ ኮይንካ እውን ክትሰርሕ ከም ትኽእል፣ ክትምዕብል ከም ትኽእል የርእዩና ኣለዉ። ንኹሉ ነቲ መንእሰይ ከዓ ንሳቶም ሲ ቤት ትምህርቲ እዮም ማለት እዩ፣ ክምህርዎ እዮም ተበጊሶም ዘለዉ። ከምኡ እውን ከምዚ ኣብ ድሕሬና ትሪኦ ዘለኺ ኢስት ኣፍሪቃ ሕክምና፣ ኢስት ኣፍሪቃ ማለት ሲ ኩለን ኣብዚ ዓዲ ዘለዋ ኣዴታት ብቋንቋ ዝሽገራ ዲኺ ክትብሊ፣ ዋላ ዝኾነ ይኹን ኤርትራዊ ብቋንቋ እንድሕር ዝሽገር ኮይኑ ብቋንቋ እንግሊሽ ብትግርኛ ብቋንቋኡ ከም ዝረዳዳእ ኣብቲ ሕክምና ከይዱስ ድሌቱ ክዛረብ ከም ዝኽእል ገይሮም ሓሲቦም ነዚ ሓሳብ እዚ ሕክምና ከፊቶም ኣብዚ ናይ ኣገልግሎት ናይ ኤርትራውያን ማለት እዩ ኣሎ። ንሳቶም ከዓ ከምኡ ማለት እዩ። ኩሉ እዚ በዓል ናብ ኮሎሎ እንድሕር ከይድኪ ገለ ኩሉ ትብለሉ ትካላት፣ ዓበይቲ ትካላት ናይ ኤርትራውያን ከም ዝፀንሓካ። ዝኾነ ፋብሪካ ኣሎ ኣብዚ ዓዲ፣ ፋብሪካታት ኤርትራውያን ዝውንንዎ። ሕጂ ከምዚ ክትሰምዕ ከለኻስ ትኾርዕ። ብጣዕሚ ደስ ዘብል እዩ። ከለና ከይረሳዕናያ ድማ እዛ ዘለናያ ዲኮር ፅብቕቲ ጌርና መደብና ብፅቡቕ ክዛዘም ዝገበረት ድማ ክሪስቲና የማነ ብጣዕሚ ከመስግና ይደሊ። እዋ፣ ከመስግና ይደሊ። ንመርዓ ንሕፀ፣ እዚ እውን ኤርትራዊት እያ ክሪስቲና። ንመርዓ ንሕፀ ዝኾነ ቤቢ ሻወር ዲኮር እንድሕር ደኣ ደልዮም ኣሎ ማለት ኩሎም እዩ። ኣብ ካምፓላ ተቐመጥቲ ዋላ መርዓ ትገብሩ ሕፀ፣ ዝኾነ ይኹን ዋላ ከምዚ ናትና መደብ ዘለኩም እንተኮይንኩም እስቲ ከም ድሌትኩም ዓይነት ጌራ ዲኮር ክትገብር ከም ትኽእል በዚ ኣጋጣሚ ነላልየኩም ማለት እዩ። ካባና ዘይተርፋ ከ ኣለዋ። ካባና ዘይተርፋ፣ እዋ። ወዘኪራ ፀኒሐ። ኣጎር ሕጂ ካባና ኣይተርፋን እየን፣ እግሪ እግርና እየን ዝኸዳ። ኣጎር ከዓ ንእግረ መንገድና ማለት እዩ። ምክንያት ኣውደ ዓመት ክነመላልኩም ኣጎር ዘይፈልጦ እውን ዳርጋ የለን። የለን። እዚ ከዓ ብኤርትራውያን ኣብ ስደት ዘለዉ ዝፈሪ ዘሎ ኣብ UK ኣብ ዓዲ እንግሊዝ ማለት እዩ። እዚ እውን ዘኹርዕ ነገር እዩ። ብጣዕሚ። እንኳዕ ኣምፃእኽኒ። መዓልቲ እንኳዕ ኣምፃእኽኒ። እንዳ ሳሚ ከዓ ፅቡቅ ገይርና። እወ። ንሳሚ ከዓ ደሓን ሓደ ሓደ ሕቶታት ዘለና ካብ ኣብ ገዝኡ መፂና ከለና ንሓቶ፣ ካብ ኣጀማምርኡ ጀሚርና። ፅቡቅ እሞ እንታይ ናብ ሳሚ ዶ? ሳሚ ንፀዋዓዮ። እወ፣ ሌላ። ቡን ከዓ እናሰተኻ። ኣጎር ይኹን ምርጫና፣ ኣጎር ይኹን ምርጫና። ኣጎር፣ ኣጎር፣ ኣጎር። ኣጎር ይኹን ምርጫና። ሸም ኣውደ ዓመት ብጣዕሚ ጽቡቕ ኣብዒልክን። ብጣዕሚ፣ ብጣዕሚ ጽቡቕ እዩ ይካየድ ኣሎ። እዛ ዲኮር ከዓ ደስ ክትብለካ ምሽ? ብጣዕሚ፣ ክትነፍዕ ማራ። ክርስቲናስ ብጣዕሚ ጽብቕቲ። ሓንቲ ግን ቅር ኢላትኒ። ሕጂ ሳሚ ንጸዋዓ ኢልክንስ በይን ኢና ኮፍ ክነብሎ? እሱ ከዓ ኣሎ። እሞ እዚኣ ስራሕ ንክርስቲና ንኽንባ? ክርስቲና ንሳሚ ቦታ ኣዳልውሉ። ሕጂ እምበኣር ሳሚ ሒዝናልኩም መፂና ኣለና። ሳሚ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም ፊሊ፣ ሶለና። መልኩ ናብ ገዛኻ ኢና መፂናካ። ንዓና እንኳዕ ደሓን መጻኹም ክብለና ዝግብኦ ግን ናብዛ መደብና እምበር ናብዚኣ እወ፣ ናብዛ መደብና። እንኳዕ ደሓን ጸናሕኩም። ከመይ? እግዚኣብሔር ይመስገን። ኩሉ ሰላም? ሰላም። ኣውደ ዓመት ከመይ ኣሎ? ኣውደ ዓመት እግዚኣብሔር ይመስገን። ንዓመታ ከምዚ እዋን። ኣሜን፣ ኣሜን። ካብ ደቅኻን ካብ ሰበይትኻ ካብ ስድራኻ ፈላሊና ንቁሩብ ሰዓታት ክንሕዘካ። ፍቓደኛ እየ፣ ፍቓደኛ ጸገም። ጽቡቕ። እስከ በል ንኺድ። ሕቶ ኣነ ዶ ክጅምር ወላ ንስኻ? ጀምር። ሓራይ ሳሚ፣ ደሓን ከም መጀመሪ ክኾነና ከመይ እዩ ኣጀማምርኣ ናይዛ ትካል ከመይ ነይሩ? ብኸመይ ጀሚርካ? እወ፣ መጀመሪኡ ዓቢ ነገር ኣይኮነን። ከምዛ ዋዛ ዋዛ እዩ። ኣጋጣሚ ነዚ ገዛ ምስ ረኸብክዎ፣ ኣጋጣሚ ጥርሑ ገዛ ጸኒሕኒ። ከም ዝኾነ ሰብ ክፍትን ድሕር ፈቲነስ፣ ካብ ጠጠው ኢልካ ግዜ ምሕላፍ፣ ካብ ተጸባይ ኮንካ ግዜ ምቕታል፣ ነብስኻ ክኢልካ ስጋዕ ዝኾነ ዝኾን ከም ዝኾነ መንእሰይ ሰሪሕኻ ነብስኻ ትኽእለሉ ኣጋጣሚታት። ናይ ኣጋጣሚ ኸኣ ናይ ስራሕ ተመክሮ፣ ስራሕ ዓብየ ስለ ዝመጻኹ፣ ኣጋጣሚ ምስ ናተይ ፊልድ ዝኸይድ ከምዚ ዓይነት ኦፖርቹኒቲ ምስ ረኸብኩ፣ ክፍትን ኣለኒ፣ ክዕወት እኽእል እየ ዝብል ኣተሓሳስባ ስለ ዝነበረኒ፣ ኣብ ደረጃ እዚ በጺሐ። እዚ ገዛ ከምዛ ትርእይዋ ዘለኹም ንእሽተይ ዓቢ ነገር ኣይኮነን። ብሕጂ ብዓቢ ነገር እሓስብ ኣለኹ ክዓቢ ኣብ ቀጻሊ። ሕጂ ግን በቲ ጀሚረ ዘለኹ ዝሓለፈ ቅድሚ 2 ዓመት ልክዕ ኮሮና ከይመጸ ከሎ ከባቢ 2020 ኣብ ፌብራሪ ዕለት 5 ከፊተ እዚ ገዛ። ንኩላትና ንሙሉእ ዓለም ሕማቕ ትዕድልቲ ናይ ሕማም ኮሮና ኣጋጢሙ። ብመንጽር ናተይ ምጅማር ስራሕን ኮሮና ምምጽኡን ብዙሕ ሓርጎጽጎጽ ኣሕሊፈ እየ። ግን ከም ፍቓድ ኣምላኽ ኩሉ ነገር ብኡ ጀሚረ ነዚ ዘሎ ኦፖርቹኒቲታት፣ ነዚ በጺሕና ዘለና ዕድላት እናስፋሕፋሕኹ ኣብ ደረጃ እዚ በጺሕና ኣለና። ኣይ ሆፕ ካብዚ ንላዕሊ ዝተፈላለየ ኣጋጣሚታት ዕቤት ኣብ ስራሕ፣ ኣብ ቀረብ፣ ኣብ ሰርቪስ ኣብ ምሃብ ንህዝብና ኣብ ዝለዓለ ደረጃ ንምብጻሕ ተስፋ ኣለና። ኦኬ፣ ጽቡቕ። እስከ ሕጂ መጀመርያ ክትጅምር ከለኻ ብምንታይ ኢኻ ጀሚርካዮ? ሕጂ ኸ እንታይ እንታይ ኢኻ ኣገልግሎት ትህብ ዘለኻ? ኣብ መጀመርታ ከም ሱፐርማርኬት ኢልና ኢና ከፊትና። ዋላ ኣብቲ ትሕዝቶ እውን በዓል ድሩት እዩ ነይሩ፣ ዋላ ኣብቲ ሰርቪስ ኣወሃህባ። ድሓር እቲ ጠለብ ናይ ሰብ እንዳረኣና ኣሕምልትን ፍረታትን ከም ፍሉይ ትሕዝቶ ናይዚ ገዛ፣ ከም ናተይ ፕሮፌሽን ታርጌት ናተይ 60 70 ሚእታዊት እዩ ዝሽፍን። እቲ ካልእ ዓይነት ነገራት ከዓ ኣብ ተጠቃማይ ድሌታት ናይ ሰብ እንታይ እዩ? ብዓብዪ ከዓ ቤተክርስትያን ናይ መድኃኔዓለም ኣብ ጥቓይ ስለ ዘሎ፣ ናትና ሓፈሻ ዝበሃል ኤርትራዊ መንእሰይ ድዩ ኣዴታት ኩሉ ስድራ ቤት መጺኡ ንኽሳለም ምስ በጽሐስ፣ ትደልዮ ዲማንዲንግ እንዳረኣኻዮ ምስ ከድካ፣ ጎደሎታትካ እናሸፈንካ ትኸይድ እናመላእኻ፣ ምስ ግዜ ከዓ ባዕሉ ግዜ እዩ ዝመርሓካ። ኣጋጣሚ ኮይኑ ተረፍ ቦታ ስለ ዝነበረና፣ ናይ ሬስቶራንት ሓሳባት ነይሩኒ፣ ናይ ካር ዎሽ ሓሳብ ነይሩኒ፣ ናይ እንዳ ስጋ ፓርት ኦፍ ናይቲ ሱፐርማርኬት ማለት እዩ። እቲ ኩሉ እቲ ናይ ሰባት ድሌታት ኣይውዳእን እዩ። ድሕር ክተማልኦ ትኽእል ኮንካ ናን ስቶፕ ድሌታት ናይ ሰብ ኩሉ ግዜ እናስፋሕፋሕካ ኢኻ ትኸይድ። ሕጂ ካብ መደበይ ወፃኢ ቦታ ስለ ዝነበረኒ ጠለባት ናይ ሰብ ከዓ እንዳዓበየ ምስ ከደ እንዳስፋሕፋሕና ከይድና ማለት እዩ። ሬስቶራንት ናይ ፅማቕ ኣሎ፣ ናይ መግቢ ኣሎ፣ ዝተፈላለየ ናይ ሓበሻ ናይ ደገ መግቢ ኣሎ። ኣጋጣሚታት ኮይንካ ናይ መርዓ ኣዳራሻት ጌርና ኣለና። እንዳ ስጋ፣ ደርሆ፣ ስጋ ዓሳ ኣለና። ዝተፈላለየ ዓይነት ኳሊቲ ዘለዎ ማለት እዩ። ንበፃሕቲ ናብዚ ከባቢ ናባና ኢሎም ዝመፁ ሰባት ዓማዊልና መኻይኖም ሒዞም መፂኦም ፓርኪንግ ምስ ገበሩ መኻይኖም መሕፀባሎም ኢንጆይ ስጋዕ ዝገብሩ። ዝተፈላለየ ኣጋጣሚታት ምስ መርዓ ዝተሓሓዝ ኢኩዌዥን፣ መርዓ፣ ሕፀ፣ ጥምቀት ካብ ደገ ሪዘርቭ ክገብሩ ደልዩ ሰባት ንዕኡ ሰርቪስ ንገብረሎም። ካብኡ ተወሳኺ ጌስት ሃውስ፣ ሰለስተ ዓይነት ጌስት ሃውስ ኣለና። ናይ ኣርባዕተ መደቀሲ ኣሎ፣ ናይ ክልተ መደቀሲ ሰልፍ ኮንቴን ኩሉ ፉል ኣቑሑት ነናቱ ትሕዝቶ ዘለዎ ነቲ ህዝብስ ሓበሻዊ ብሓፈሻስ ነቲ ናትና ንዓና ዝመስል ሰብ እንታይ የድልዮ እቲ ፋሲሊቲ ዝተፈላለየ ዓይነት ኣጋጣሚ ከይተሸገረ ብቋንቋ ከይተሸገረ ድሌታት ናይቲ ሰብ እንታይ እዩ? ባዕሉ እዚ ንሪኦ ዘለና መሶብ ኣከዳድናና ባህሊ ኩሉ ዓይነት ኣጋጣሚታት ሰብስ እንታይ የድልዮ? ኤርትራዊስ እንታይ የድልዮ? ኣብ ስደት ወፂኡ እንታይ ክትቅርበሉ ትኽእል? ባይዘወይ ናትና ፅቡቕ ባህልን ክብርን ምትሕግጋዝን ኣለና። ፅቡቕ እንደሊ ሰባት ኢና ከም ሰብ። ኣካል ናይቲ ንደልዮ ናይቲ ዳዓበናሉ ድሕረ ባይታና ከም ሰብ ሶላና ወይ ፊልድ እንታይ ትደልዩስ ሓዊ ክንድሕር ዳ ኮይና ግድን እየ ኣንቢበስ ነቲ ደሎ ጎደሎታት ንኽምልእ ክፅዕር እየ ማለት እዩ። ጎደሎታት እንድሕር መሊአ ከዓ ንስኻ ብሰርቪስ ናተይ ትሕጎስ፣ ኣነ ከዓ ዝተወሰነ ረብሓ ረቢሐ ከዓ ኣብ ደለኹ በፅሕ። እዚ ኩላትና ተጠቃቂምና ኢና ንኸይድ ማለት እዩ። ሕጂ እቲ ስራሕ ብከምዚ እንዳዓበየ ይኸይድ ኣሎ። ንሕና መንእሰያት ኤርትራውያን ከዓ ዝተፈላለዩ ዓይነት ስራሕ ሰሪሕና ኩላትና ጆይን ጌርና ክንዓቢ፣ ስራሕ ደይብሉ ስራሕ ክንፈጥረሉ፣ ስራሕ ደይብላ ስራሕ ክንፈጥረላ፣ ሓሳብ ደይብሉ ሓሳብ ክንቦ፣ ሰሊ ዘለዎ ሓሳብ ትቦ፣ ሓሳብ ዘለዎ ነቲ ሰሊ ዘለዎ ተዋሲብና ኩላትና ክንዓቢ ኣብ ዝለዓለ ደረጃ ክንበፅሕ ከም ንኽእል። ልዕሊ ኩሉስ ጥምረት ክህልወና ከም ዘለዎ ከም ሰብ ኣጋጣሚ ኮይኑ ኣብ ስደት ኣለና። ኣብዚ ዝኾነ ነፍሲ ወከፍ ነገር ክትገብር ከለኻ ደስ ኣይብለካን እዩ ካብ ዓድኻ ወፃኢ። ግን ኩሉ ከም ፍቓድ ኣምላኽ እዩ። ሓደ መዓልቲ ከዓ ዓድና ከይድና ኩሉ ነገር ንገብር ብሓንሳብ። በዓል ሙሉእ ተስፋ እየ። በዚ ኣጋጣሚ ርሑስ በዓል ፋሲካ፣ ርሑስ በዓል ትንሳኤ እንዳበልና ኣብ ዘለና ትሕዝቶ ንሓስቦ ነገራት ሓደ ሓደ ከም ስራሕ ክነተኣታትዎ እንደሊ ነገራት ኣሎ። ሓደ ካብኡ እዚ ትሪእዎ ዘለኹም ሕምባሻ እዩ። ኣጋጣሚታት ኮይኑ ፀቢቕልና ኣሎ። ካብ ህዝቢ ከዓ ፅቡቕ ደገፍ ረኺብና ኣለና። ነቲ ሰብ ብመንፅር ቀረብ፣ ብመንፅር ድሌታት እውን ቀረብ ናትናን ከነዕግቦ ድልዋት ኣለና። ሕምባሻ፣ እንጀራ ክልተ ዓይነት ጣፍ ኣለና። ኖርማል ብራውን እንጀራ ኣለና። ኣሕምልቲ ፍረታትን ኣሎ። ባኒ ናትና ፕሮዳክሽን ኣለና። ኣጋጣሚ ኮይኑ ሕጂ ኣምፀናዮም። ከነከፋፍል እውን ንሓስብ ኢና። በዚ ኣጋጣሚ ያኖ ሓበሻ ከመስግነኩም ደሊ። ሓንቲ ዓባይ ኣፕሊኬሽን ኣላ። ናይ በዓል ያዕቆብ ጃያትሩዝ ነዚ ናትና ዘሎ ናይ ቢዝነስ ኦፖርቹኒቲ ንኽዓቢ ኩላትና ኣስተዋፅኦ ጌርና ኩላትና ኣብ ዝለዓለ ደረጃ በፂሕና ከም ሰብ፣ ከም ሓደ ህዝቢ፣ ከም ሓደ ካታጎሪ ናይ ዓለም ህዝቢ ንሕና ሓበሻ ኮይናስ ብናትና ቋንቋ ምሳና ንዓና ዝመስል ሰብ ተረዳዲእና ዘድልየና ቀረባት ኣብ ገዛና ኦንላይን ኣብ ሓፂር ግዜ ክበፅሓና ዝኽእል ኣጋጣምታት ሓደ ዓቢ ሓሳብ ኣፈልፊሎም ከምዚ ዓይነት ነገራት እዚ ምቕራቦም በዚ ኣጋጣሚ ከመስግኖም ደሊ። ኣብ ሓሳብ ኣለና፣ ናብ ትግባረ ተለዊጡ ኣብ ዓወት ክንበፅሕ በዓል ሙሉእ ተስፋ እየ። ዓቕመይ ዝፈቕዶ ከዓ ከም ሳሚ እቲ ደሎ ኩሉ ትሕዝቶናን ንመጻኢ ክንገብሮ ንኽእል ጆይን ጌርና ብጉልበት፣ ብንዋት ብባጀት ድዩ ዝተፈላለየ ኣጋጣሚ ኣብ ዝለዓለ ደረጃ ክንበፅሕ ከም ንኽእል። እዚ ሕጂ ዘሎ ንኣሽቱ ትካላት ብደረጃ ዌርሃውስ በዓል ኣማዞን ናይ ዓለም ደሊቨሪ ብሳፕላይ ዝንቀሳቐሳ ዘለዋ ዓበይቲ ትካላት ካብ ካምፓላ ወፃኢ ናብ ሙሉእ ዓለም፣ ሳውት ሱዳን። ፅባሕ ንግሆ ከዓ ኣብ ዓድና ከምዚ ዓይነት ሲስተም ኣተኣታቲና ኩላትና ዝለዓለ ደረጃ ክንበፅሕ በዓል ሙሉእ ተስፋ እየ። በዚ ኣጋጣሚ ከመስግነኩም እደሊ። ቴንክ ዩ። ብጣዕሚ ብጣዕሚ በቃ ደስ ዝብል ምሽ? ብጣዕሚ። ብፍላይ ዋላ እዛ ሽታ ናይዛ ሕምባሻ ደስ ትብል። ክሳብ እዚኣ ትሽትት ዘላ። ኣቐዲምና ምስ ፊሊ እንታይ ክንበሃል ፀኒሕና? ዝበዝሐ ሰብ ኣብ ስደት ብፍላይ መንእሰይ ስራሕ የለን እዩ ዝበሃል ወይ ተፀባይ እዩ። ሕጂ ነቶም ኣብ ካምፓላ ስራሕ የለን ኢሎም ተፀበይቲ ኮፍ ድብሉ ወይ እውን ከይፈተኑ፣ ዋላ ሓንቲ ስራሕ ከይፈተኑ ተስፋ ቆሪፆም ኮፍ ኢሎም ዘለዉ ንመንእሰያት ኤርትራ እንታይ ሓፂር መልእኽቲ ከተመሓላልፈሎም ትደሊ ካብ ተመክሮኻ ተበጊስካ? እንታይ መሲልኪ ሱዳን፣ ኩሉ ግዜ ዝኾነ ይኹን ሰብ ኣብ ርእሱ እዩ ዝምርኮስ። ናይ ፈጠራ ዓቕሙ ልክዕ እዩ። ኩሉ ግዜ ጅቦኻ እንድሕር ጎደሎ ኮይኑ ሓንጎልካ ድፍን። መን ይሰርሕ መን ኣይሰርሕን ደመክሕ ነገር ኣይኮነን። ግን ዝኾነ ሰብ ዋላ ካልእ ትረፍ ዋላ ንስፖርት ዋላ ንክጎይ ኢሉ ካብ ገዝኡ ውፃእ እሞ ዝኾነ ኦፖርቹኒቲ ክረክብ ከም ዝኽእል ክፈልጥ ክኽእል ኣለዎ። ኣብ ገዛኻ እንድሕር ደቂስካ ውዒልካ ፀሓይ ስጋዕ ትዓርብ፣ ወርሒ ኣኺሉ እንድሕር ተፀባይ ተመፅዋታይ ኮንካ፣ ነተን ሰልዲ ብኸመይ ተመሓድረን ትሓስብ ኮንካ፣ ካልእ ትረፍ ዋላ ብደይ ሰልዲ ካብ ገዛኻ ምውፃእ፣ ካብ ገዛኻ ተወፂኻ ለውጢ ኣሎ። ንጎ ተሲኻ ካብ ገዛኻ ትወፅእ። ካልእ ትረፍሲ ሜትሮሎጂ ከማን ትርኢ ከመይ ኣሎ፣ ማይ እንተሎ ትዕቀል፣ ፀሓይ እንተሎ ገለ። ዋላ ስፖርተኛ ኮንካ ወፂኻስ ንዓለም ክትቃለሳ ትኽእል ኢኻ። ማልያ ሓፂር ስረ ጌርካ ትወፅእ እሞ ትምለስ። ካልእ ትረፍ ዋላ ንነብስኻ ኢንጆይ ትገብራ። ሕጂ ክትሰርሕ ኢልካ ጥራይ ኮንካ ትወፅእ። ግን ብመሰረቱ ኣነ እንታይ ይብል፣ ተስፋ ክህልወና ኣለዎ ባዕለይ። ሞራል፣ ስደተኛታት ኮይና ኣብዚ መፂና ኣለና። ኣይርድኣንን እዩ ኣነ። ንስኻ ከምዘይትገብር፣ ንስኻ ከምዘይትገብር ኣይትብልን ኢኻ። ኣብቲ ሰብ እዩ ዝምርኮስ። ኩሉ ግዜ ከዓ ሰብ ሞራል ክህልዎ ኣለዎ። ወፂኡ ዋላ ንባዕሉ ስራሕ እንድሕር ሓቲቱ፣ ዋላ ምስ ኣዕሩኽትኻ እኮ ትራኸብ ኢኻ፣ ዋላ ጥራሕ ጅባኻ ማይ ሰቲኻ ትምለሰሉ ኣጋጣሚታት እውን ኣሎ። ዋላ ናብ ፈታዊኻ፣ ዋላ ቸርች በፂሕኻ ትመፅእ ትኽእል ኢኻ። መሰረታዊ ነገር ግን ካብ ገዛኻ ምውፃእ። ድሕር ሰርች ጌርካ ኢኻ ትረክብ። ድሕር ወፂኻ ዝኾነ ይኹን ነገር ሓደ ሶሉሽን ሶልቭ ንክትገብር ኢልካ ድሕር ወፂኻ ኢኻ። ተዘይኮነ ድሕር ደቂስካ ውዒልካ ፀሓይ በሪቓ ስጋዕ ትዓርብ ኣብ ዓራት እንድሕር ኣሳኒኻ ለውጢ ክመፅእ ኣይክእልን እዩ። ስጋዕ ዘይወፃኻ ከዓ ስራሕ ክትረክብ ኣይትኽእልን ኢኻ። ሕጂ ኣነሲ በዚ ኣጋጣሚ ንኣሕዋትና ክብሎም ዝደሊ፣ ኣነ ስራሕ ስለ ዝረኸብኩ ፕራውድ ኮይነ ማለት ኣይኮነን። ገርመክን ብዙሓት ሰባት ዕድል ክፈጥር ደሊ እየ፣ ኩላትና ክንዓቢ መታን ብሓንሳብ ተተሓሒዝና ክንከይድ ተስፋ ክህልወና ኣለዎ። ብሓፂሩ ሲ ከምዚ ዓቢ ነገር ፕራውድ ዘገብር ነገር ኣይኮነን። እንድዒ እቲ ካብ ሓደ ስጉምቲ ካብ ዓድና ምውፃእና ከዓስ ገለ ነገር ጎድለና እዩ። ሰቦ ተሓሲብካዮ ምስ ኣቦኻን ምስ ኣዴኻን ማሚቕካ ነርካ፣ ፀዒሮም ደኺሞም ዝቐረቡልካ ምሳሕን ድራርን ተዓንጊልና ጎደና ሓርነት ሻሂ ሰቲና ንምለስ ነርና። ሕጂ እዚ ንረኽቦ ኢና። ሕጂ ንሱ እውን ንባዕሉ ናቱ ፀቕጢ ኣለዎ። ሓደ መዓልቲ ብሰላም ዓድና ተጠራኒፍና ስድራና ነሕልፈሉ ግዜ ከም ናይ ሎማዓንቲ ሃበና። ብዝኾነ ግን ተስፋ ክህልወና ኣለዎ ጥራይ ድብል ኣነ። ግዜ ናይ ስደት ግዜና ከዓ የሕፅረልና ኣምላኽ። በዚ ኣጋጣሚ ኩላትና ብሓንሳብ ተሓቋቒፍና ክንከይድ ክንዓቢ ከም ዘለና፣ ባህልና ዓቂብና፣ ካልቸር ባህሊ ኣለና ናትና ንሕበነሉ ሓደ ዓቢ ዝኾነ ካልቸር ባህሊ ኣለና። ኣብ ክንዲ መዓልቲ ስጋዕ ትውዳእ ደቂስካ ውዒልካ ናብ ለይታዊ ትልሂታት ናብ ባራት ላዕልን ታሕትን ምባል፣ ቀትሪ ተሲእኻ ክትገብሮ ዝግባእካ ነገራት ጌርካ፣ ዋላ ኣምላኽ ዝፈትዎ ስራሕ እዩ። ደቂስካ ውዒልካ ካብ ንምሸት ትወፅእ ስራሕ ሰይጣን፣ ኣምላኽ ዝፈትዎ ስራሕ። ንጎ ተሲእኻ ዋላ ቸርች ተሳሊምካ ትምለስ፣ ፈታዊኻ ትረክብ። ናብ መዓልትኻ ከዓ ተባሪኻ እያ ትውዕል፣ ፅቡቕ ትውዕል። ስራሕ ተለካ ትሰርሕ፣ ኣይሰራሕኻን ከዓ ደስ ኢልካ ከምቲ ኩሉ ግዜ ሰብ ዝገብሮ ከዓ ምስ መሰየ ገዛኻ ደላትካ ቁራስካ በሊዕካ ትድቅስ። ሕጂ ከምዚ ዓይነት ባዕልኻ ኢኻ ትፈጥሮ ነገራት እየ ድብል ኣነ ከም ሳምና። ብጣዕሚ ብጣዕሚ ፅቡቕ ምኽሪ እዩ። የቐንየልና። እወ። ክስማዕ ዘለዎ ምኽሪ እዩ። ብፍላይ ኣብ ካምፓላ ይኹን ኣብ ሓፈሻዊ ኣፍሪቃ ዘለና መንእሰያት ከምኡ ዓይነት ክህልወና ኣለዎ። ማለት ርእስናስ ከምቲ ዝበልካዮ ኣብ ርእሲ እዩ ክምርኮስ ዘለዎ። ኩሉ ርእሲ እንድሕር ንስራሕ ከፊትካዮ ወይ ድማ እንድሕር ተበጊስካ እዩ፣ ኣብ ምብጋስ እዩ ዘሎ ኩሉ ነገር። ደስ ትብል ኣውደ ዓመት እያ። ብጣዕሚ ብጣዕሚ። ብጣዕሚ። ሕቶ ኣለካ ድዩ ፊሊ? እወ፣ ህሩግ እንዲኺ ኢልኪ ማለት ሲ ናይ ካምፓላ እንዲኺ ጀሚርካ፣ ኣነ ከዓ ቁሩብ እቲ ኩሉ መዓስ ኢኻ ንካምፓላ መፂኻ፣ ናይ ድሕረ ባይታኻ ከዓ ንእሽተይ ክተዕልለና፣ ሳምስ ምስ ህዝቢ ኣላልየና። መን እዩ ሳሚ? እንታይ መሲልካ፣ ድሕረ ባይታይ እኳ ከም ዝኾነ ኖርማል ሰብ ብዙሕ ታሪኽ ወይ ደሕብን ነገራት ኣይነበረን። ከም ሰብ፣ ከም ኩሉ ሰብ ድራር ዕለተይ ንክምእርር ንኣሽቱ ንኣሽቱ ነገራት ገይረ ነብር ነይረ። መርካቶ እየ ዓብየ። ናይ ስፖርተኛ ድሕረ ባይታ ኣለኒ፣ ስፖርተኛ እየ። ተፃዋታይ ኩዕሶ እየ ነይረ። ጎኒ ጎኒ ከዓ ማሕበራዊ ህይወት ስራሕኻ ናብራኻ እንዳገበርካ ማለት እዩ። ድሮ ካብ ድምሮ 11 ዓመት ገይረ ኣለኹ ባይዘወይ። በዓል ሓዳር፣ ኣቦ ሰለስተ ቆልዑት እየ። ሓንቲ ንፍዕቲ ሓቦኛ በዓልቲ ቤት ኣላትኒ። ስኒ ሽማ በዚ ኣጋጣሚ በዚ ሎማዓንቲ ከመስግና ንዓ ማለት እዩ። በዛ ዝረኸብኩ ኣጋጣሚ ንፍዕቲ ሓቦኛ፣ ከም ኩለን ዓይነት ኣዴታት ንዓይ ከዓ ዝያዳ ሕልፊ ኩለን ማለት እዩ። ክገልፃ ኣይክእልን እየ፣ ዋላ መግለፂ ከማን ኣይረክብን እየ። ኩሉ ግዜስ ከም ናተይ ንኹሉ ግበረሉ። ብርኽቲ ንፍዕቲ ሰበይቲ ፈጢርለይ። ኣብቲ ናይ ስራሕ እዋናት ዝነበረ ኣጋጣምታት ኩሉ ኣብ ማርካቶ ናብ ኣልፋ ሱፐርማርኬት ቲራቦሎ ናይ ውልቀይ ትካል ገይረ ካብ ናይ ስድራይ። ኣብኡ ብዙሕ ውረድ ደይብ ሓርጎጽጎጽ ናይ ስራሕ ናይ ህይወት ኣጋጢሙ ነይሩ። ብመንጽርቲ ዝገበርክዎ ዕቤት ናይ ስራሕን ዝወፈርክዎ ሰልድን ኣጋጣሚ ኮይኑ ክሳራ ኣጋጢሙ። ስራሕ ተዓሽጉ፣ ከምኡ ከም ናይ ኩሉ ሰብ ማለት እዩ። ኣብኡ ቁሩብ ኣይሰለጠንን፣ ዳርጋ ፌይልድ ገይረ። ብዝኾነ እቲ ርእሲ ተመክሮ ድሕረ ባይታ እንድሕር ኣሎ ኩሉ ግዜ ርእስኻ ኣይውሰድን እዩ ፍልጠትካ ማለት እዩ። ልዕሊ ኩሉ ግን ብገንዘብ ደይሽየጥ ደይልወጥ ተመክሮ ናይ ስራሕ፣ ኮሙኒኬሽን፣ ምስ ሰባት ፍቕሪ፣ ምትሕግጋዝ፣ ስፖርታዊ ባህሊ፣ ኣብ ሕማቕን ጽቡቕን ምትሕግጋዝ፣ ኣብ መርዓ ኣብ ሓዘን ፈታዊኻ ላዕልን ታሕትን ምሳኻ ማሕበራዊ ህይወት ብኸምዚ ዓብየ መጸ። ኣጋጣሚ ኮይኑ ከዓ ናይ ስደት ግዜ ኣኺላ ኣርኪበኩም ንዓኹም። ድሕሬና እዩ ማለት። ብጣዕሚ ጽቡቕ እዩ። ኢድካ ከይሃብካ ኢኻ ኣብ ካምፓላ እውን ኢድካ ኣይሃብካን ከምዚ ትብለና ዝጸናሕካስ ብጣዕሚ ናይ ብሓቂ ከድንቐካ ማለት እዩ። ነዚ ኩሉ ስራሓት ሃኒጽካዮ ዘለኻ ሕጅስ ካብ ሓንቲ ሱፐርማርኬት ናብ ኩሉ ቤት ምግቢ፣ ጌስት ሃውስ፣ ካር ዎሽ፣ ዋላ እውን እዚ ከምዚ ንረኣናዮ ገፊሕ ኣዳራሽ ንብዙሓት ሰብ ዝሕዝ፣ ክንደይ ብዙሕ ሰብ ክሕዝ ይኽእል እዚ ኣዳራሽ? ሕጂ ክልተ ዓይነት ኣዳራሽ እዩ ዘለና። እዚ ትርእይዎ ዘለኹም ዘለናዮ ሬስቶራንት ካብ 50 ስጋዕ 60 ሰብ የእንግድ። ነቲ ሰብ ብመንጽር ዓቕሙን እቲ ዘለዎ ትሕዝቶ ናይ ቤተሰብ፣ ቤተ ዘመድ ኣፍልጦ ናይቲ ሰብ ካብ ደገ መጽእ፣ ካብ ኤውሮጳ፣ ካብ ኣሜሪካ ዋሕዲ ሰብ ኣጋጥም እዮም ዝበዝሕ ግዜ። ነቲ ዘሎ ኦፖርቹኒቲ ናይ ዋሕዲ ሰብ ተጠቒሙ ናይ 40 ሰብ፣ ናይ 50 ሰብ ዝደሊ ሰብ ኣብዛ ሬስቶራንት ንገብረሉ ኣሎ። ከዓ ከም ሰብ ከዓ ብዙሕ ፈታዊ፣ ብዙሕ ኣፍልጦ ዘለዎ ሰብ ኣብዚ ካምፓላ ነዊሕ ዓመት ዝገበሩ ኣሕዋቶም፣ ቤተሰቦም፣ ቤተ ዘመድ ዘለዎም ከዓ ካብ 150 ስጋዕ 200 ሰብ ዕዱማት ከነገልግል ንኽእል ዓቢ ኣዳራሽ ብድሕሪት ኣለና። ዝተፈላለየ ዓይነት ኣጋጣሚ ጥምቀት ንገብር ኢና። ዓመት ቆልዓ፣ መርዓ ኣብ ሓደ ግዜ ድልዋት ኣለና። በዚ ኣጋጣሚ ጽቡቕ፣ ብጣዕሚ ጽቡቕ። ወላድኩም ኣይፈለየና። ኣለና። ኣለና። ዝተመርዓኽን እኮ ከም ዘይተመርዓናስ መርዓ ወለድ ኣዳራሽ ይኮነ። ድሕሪ መርዓ ደሎ ውራያት ዝበዝሕ። ደሊቨሪ ትገብሩ ኢኹም ምሽ ናይ ሕምባሻ? እወ፣ ደሊቨሪ ንገብር ኢና። ኣብ ዝተፈላለየ ዓይነት ሓሳባት ምስ ናይ ያኖ ሓበሻ ኣፕሊኬሽን ምስኡ ዝኸይድ ዓቢ ምድላዋት ጌርና ኣለና። ካብ ሕጂስ በቃ ሽግር ዝበሃል የለን ኣብ ካምፓላ። የለን። ብፍላይ ነዴታት ሲ ቆልዓ ሕዝለይ ባ ገለ ዝበሃል ወይ ኛሞ ለኣኽ ባ ገለ የለን። ኣብ ገዝአን ኣብ ገዝአን ደሊቨሪ ክመፀን ይኽእል እዩ። ኩሉ ኣሎ ኣብዚ። ፅቡቅ እዩ። ፅቡቅ፣ ብጣዕሚ ፅቡቅ። ብጣዕሚ። በዚ ኣጋጣሚ ርሑስ ኣውደ ዓመት ንኩላትና። ኣሜን። ንዓመት ኣብ ሰላም ከም ዝእወን። ኣሜን። ኣሜን። ስለቲ ዝሃብኩምና ዕድል ከዓ ብጣዕሚ ነመስግነኩም። ንሕና እውን ብጣዕሚ ኢና ነመስግነካ ነዚ ተሞክሮኻ ተካፍለና። ፅቡቅ ገይሩ ገሊፅለይ እንሻላ። ሕምባሻ ደኣ ስሙ ቆርሶ ሳሚ። ንስኻትኩም እምበር ንስኻትኩም ኢኹም ዕዱማትና። ተቆርሶ እሞ ንስኻትኩም ከዓ ጥዕምዎ። ኣበባ ዓደይ ተፋቐሩ ለክደርፈልኩም እየ እሞ ክብል ኢለ። ዕምበባ ዓደይ ተፋቐሩ ለክደርፈልኩም እየ እሞ ክብል ኢለ። ኣበባ ዓደይ ተፋቐሩ ለክደርፈልኩም እየ እሞ ክብል ኢለ። ልክዕ ልክዕ ወላ ጣዕሚ ብጣዕሚ። ዕምበባ ዓደይ ተፋቐሩ። የቐንየልና ሳሚ፣ ነቲ ግዜኻ ወፊኻ ነዚ ተሞክሮኻ ከተካፍለና ኣብ ምሳና ብምዋልካ ብጣዕሚ እየ ከመስግነካ ዝደሊ። የቐንየልና ሳሚ ሓወይ፣ ብጣዕሚ። የቐንየልና፣ ብጣዕሚ ኢና ነመስግነካ። ስለ ኩሉ ነገር። ክቡራት ተኸታተልቲ፣ ንሎሚ ኣቕሪብናልኩም ዝነበርና ትሕዝቶታት እዚ ክትከታተልዎ ዝጸናሕኩም እዩ። ሓፈሻዊ ርሑስ ኣውደ ዓመት፣ ርሑስ በዓል ትንሳኤ ይግበረልና። ንኩልኩም ኣመንቲ ክርስትና እንኳዕ ጾመ ልጓምኩም ፈታሓልኩም። ብዙሕ መደባት ሒዝናልኩም ክንመጽእ ኢና። ምስ ከም ሳሚ ኣብነታውያን መንእሰያት ወይ ኣብነታውያን ሰባት ኣብ ትካላት ኣብ ካምፓላ ዘፍርዩ ዘለዉ ሒዝናልኩም ክንመጽእ ኢና ኣብ ቀጻሊ። ርሑስ ኣውደ ዓመት። ሰናይ ቅነ። ዕምበባ ዓደይ ተፋቐሩ ለክደርፈልኩም እየ እሞ ክብል ኢለ።